ደጊምና ንምክትታልኩም እናዓደምና ሰዓት 6:30 ኣኺሉ ኣሎ። ብርእስታቱ ብምፍላም ዜና እንሆ። ኣብ ጥዑ ሓድሽ ህንጻ መጸበዪ ነፍሰ ጾራት ተመሪቑ። መራሕቲ ዓበይቲ መካይን ኣብ ምንቅስቓሳቶም ንድሕነት ክቐድሙ መዘኻኸሪ ቀሪቡ። ህንዲ ሰብ ኣልቦ ነፈርቲ ውግእ ኣሜሪካ ንምሽማት ዘውጽኣቶ መደብ ዳግመ ግምት ክትገብረሉ ከም እትኽእል ተሓቢሩ። ብሪጣንያ ብዘይ ስምምዕ ካብ ኤውሮጳዊ ሕብረት ክትወጽእ ከም እትኽእል ኣሚታ። ዝርዝሩ ይስዓብ። ብሓልዮት ኣብ ሆላንድ ዝነብራ ኣባላት ሃገራዊ ማሕበር ደቂ ኣንስትዮ ኤርትራ ማእከል ንኡስ ዞባ ኣራዕታ ዝኾነት ጥዑ ዝተሰርሐ ዘመናዊ ህንጻ መጸበዪ ነፍሰ ጾራት ብ27 ሓምለ ተመሪቑ። እቲ ብኣስታት 9 ሚልዮን ናቕፋ ኣብ 500 ትርብዒት ሜትሮ ዝተሰርሐ ህንጻ መደቀሲ፣ መመገቢ፣ መዘናግዕን መኽዘንን ብሓፈሻ ሽዱሽተ ክፍልታት ዘጠቓለለ እዩ። ፕሬዚደንት ሃማደኤ ወይዘሮ ተኻ ተስፋ ሚካኤል ኣብ ዘስምዐቶ ቃል፣ ምህናጽ እቲ መጸበዪ ነፍሰ ጾራት ኣካል ናይቲ ኣብ ወጻኢ ዝነብራ ኣባላት ማሕበር ኣብ ምዕባለ ደቂ ኣንስትዮ ኣበርክቶ ዝገብር ማእከላት ኣብ ዝተፈላለዩ ከባቢታት ሃገርና ንምህናጽ ዝወሰዶ ተበግሶታት ምዃኑ ብምጥቃስ፣ ንኹለን ተመሳሳሊ ተበግሶ ዝወሰዳ ጨናፍር መጒሳ። ጥዕና ሕብረተሰብ ዝረጋገጽ ጥዕና ኣደ ክወሓስ ከሎ ምዃኑ ዝሓበረት ሚኒስተር ጥዕና ኣሚና ኑር ሑሴን ድማ፣ ህዝቢ ኣገዳስነት ናይቲ ህንጻ ተገንዚቡ ብግቡእ ክጥቀመሉን ክከናኸኖን ኣዘኻኺራ። ኣመሓዳሪ ዞባ ደቡባዊ ቀይሕ ባሕሪ ኣምባሳደር መሓመድ ስዒድ ማንታይ ብግዲኡ፣ ኣብቲ ዞባ ብዓቕሚ ህዝቢ ኣብ ዝተፈላለያ መደበራት ጥዕና ዝተሰርሐ መጸበዪ ነፍሰ ጾራት ቁጽሪ ኣብ ትካላት ጥዕና ዝሓርሳ ኣዴታት ኣብ ምዕባይን ኣብ እዋን ጥንስን ሕርስን ዘጋጥም ሞት ኣደን ዕሸልን ኣብ ምግታእን ዓብዪ ኣስተዋጽኦ ይገብር ከም ዘሎ ብምጥቃስ፣ እዚ ሓድሽን ዘመናውን ህንጻ ንዝጸንሐ ተጠቃምነት ትካላት ጥዕና ከም ዘዕብዮ ጽኑዕ እምነቱ ገሊጹ። ንኣባላት ሃማደኤ ጨንፈር ሆላንድ ወኪላ ቃል ዘስምዐት ወይዘሮ ሚንያ ፍስሓጽዮን ድማ፣ ነቲ ህንጻ ንምስራሕ ዝገበርኦ ኣበርክቶ ምስ ኣገልግሎት እቲ ህንጻ ዘይዳረግ ሓላፍነታዊ ግዴታአን ምዃኑ ሓቢራ። ኣብቲ ናይ ምምራቕ ስነ ስርዓት ሚኒስተር ዕዮን ማሕበራዊ ድሕነትን ወይዘሮ ልኡል ገብረኣብ ተረኺባ ነይራ። ቤት ጽሕፈት ፖሊስ ትራፊክ ዞባ ማእከል ምስ ጨንፈር በዓል መዚ መጓዓዝያ ምድሪ ብምትሕብባር፣ ንወነንትን መራሕትን ኣብ ኣገልግሎት ህዝባዊ መጓዓዝያ ዝነጥፋ ኣውቶቡሳት ኣብ ዘካየድዎ ኣስተምህሮ፣ ኣብ ኩሉ ምንቅስቓሳቶም ድሕነት ክቐድሙ ጸዊዑ። ኣዛዚ ፖሊስ ትራፊክ ዞባ ማእከል ሌተናል ኮሎኔል ታደሰ ብርሃነ ኣብ ዝሃቦ መብርሂ፣ ኣብ ሃገርና ብሓፈሻ ኣብ ዞባና ከኣ ብፍላይ ዘጋጥም ዘሎ ሓደጋታት ተሽከርከርቲ ንምጉዳልን ንምግታእን፣ መራሕቲ መካይን ንቑሕን ሓላፍነታውን ተራ ክጻወቱ ኣተሓሳሲቡ። ሌተናል ኮሎኔል ታደሰ ኣብ መግለጺኡ፣ ቀዳምነት ዘይወሃብ ካብ መጠን ንላዕሊ ኣልኮላዊ መስተ ሰቲኻ ምዝዋር፣ መምርሒ ፍቓድ ዘይብልካ ተሽከርካሪት ምምራሕ፣ ኣብ ምንቅስቓስ ከለኻ ሞባይል ምጥቃምን ክቱር ፍጥነት ኣብ ሃገርና ካብቶም ቀንዲ ጠንቅታት ሓደጋታት ምዃኖም ኣብሪሁ። መራሕቲ መካይን ኩነታት መንገድን ጻዕቂ ትራፊክን ኣብ ግምት ብምእታው ድሕነቱ ዝሓለወ ምንቅስቓስ ከዘውትሩ ዘዘኻኸረ ሌተናል ኮሎኔል ታደሰ፣ ሓደጋ ትራፊክ ምቁጽጻር ንፖሊስ ጥራይ ዝግደፍ ስለ ዘይኮነ፣ መላእ ሕብረተሰብ ብሓፈሻ መራሕቲ ተሽከርከርቲ ከኣ ብፍላይ ሓላፍነት ክወስዱ ጸዊዑ። ሓላፊ ጨንፈር በዓል መዚ መጓዓዝያ ምድሪ ዞባ ማእከል ኣቶ በየነ ተስፋማርያም ብወገኑ፣ እቲ ኣስተምህሮ ኣብ ምብራኽ ኣፍልጦን ንቕሓትን መራሕቲ ተሽከርከርቲ ዝህልዎ ኣስተዋጽኦ ብቐሊል ከም ዘይግመት ብምጥቃስ፣ ወነንትን መራሕትን ኣብ ኣገልግሎት ህዝባዊ መጓዓዝያ ዝነጥፋ መካይን ኣብ ምንቅስቓሳቶም ዝያዳ ሓላፍነት ክስምዖም ተላብዩ። ካብ 2008 ክሳብ 2018 ኣብ ውሽጢ 10 ዓመታት ኣብ ዞባ ማእከል ጥራይ ብሸለልትነትን ሕጊ ትራፊክ ብዘይምኽባርን ብዘጋጠመ ኣሽሓት ሓደጋታት ልዕሊ 500 ህይወት ሰብ ከም ዝጠፍአን ልዕሊ 3 ሚልዮን ዝግመት ዕንወት ኣብ ንብረት ከም ዝወረደን ጸብጻብ ፖሊስ ትራፊክ ዞባ ማእከል ይሕብር። ኣብ ንኡስ ዞባ ጸሮና ህዝቢ፣ ተምሃሮን ኣባላት ሓይልታት ምክልኻልን ዝተሳተፍዎ ኣብ ምዕቃብ ማይን ሓመድን ዘተኮረ ሓያል ንጥፈት ተሰላሲሉ። እቲ መደብ ምግራብ፣ ምስራሕ ቅናታዊ ዛላታት፣ ምፍዋስ ዝተባሕጎገ መሬትን ዘጠቓለለ ኮይኑ፣ ብሓፈሻ ኣስታት 5000 ፈልስታት ከም እተተኽለ ወኪል ቤት ጽሕፈት ሚኒስትሪ ሕርሻ ኣብቲ ንኡስ ዞባ መንእሰይ መብራህቶም መዝገበ ሓቢሩ። ብዘይካዚ 1600 ኪሎ ሜተር ቅናታዊ ዛላታት ከም ዝሰርሑ ኣብሪሁ። እዚ ድምጺ ሓፋሽ ኤርትራ እዩ። ዜና ወጻኢ። ህንዲ ካብ ኣሜሪካ ሰብ ኣልቦ ነፈርቲ ውግእ ንምሽማት ኣውጺኣቶ ዝጸንሐት መደብ ዳግመ ግምት ክትገብረሉ ከም እትኽእል ይግለጽ ኣሎ። እዚ ዝሓበረ ኢራን ንሓንቲ ካብ ዝተረቐቓ ሰብ ኣልቦ ነፈርቲ ውግእ ኣሜሪካ ኣብ ዝሓለፈ ወርሒ ሰነ ወቒዓ ድሕሪ ምውዳቓ እዩ። እታ ነፋሪት ብቐሊሉ ብኢራን ክትህረም ምኽኣላ ንብቕዓታ ዘመልክት ምዃኑ ዝሓበሩ ወተሃደራውያን ሰብ መዚ ህንዲ፣ ሃገሮም ነቲ ናይ ሸመተ ውጥን ደጊማ ክትሓስበሉ ምዃና ገሊጾም። ህንዲ ወተሃደራዊ ዓቕማ ንምጉልባት ልዕሊ 6 ቢልዮን ዶላር ዝዋግአን 30 ሰብ ኣልቦ ነፈርቲ ኣሜሪካ ክትሽምት መደብ ከም ዘሎ እያ ትሕብር። ብዘይካዚ እታ ሃገር ራፋለ ዝተሰመያ ዘመናውያን ነፈርቲ ውግእ ፈረንሳ ኣብ መወዳእታ ናይዚ ዓመት እዚ ንምውናን እውን ወጢና ከም ዘላ ይግለጽ። ኤውሮጳዊ ሕብረት ምስ ብሪጣንያ ሓድሽ ስምምዕ ክገብር ድሉው ምስ ዘይከውን፣ ሃገሩ ብዘይ ስምምዕ ካብቲ ሕብረት ክትወጽእ ምዃና ጸሓፊ ጉዳያት ወጻኢ እታ ሃገር ዶሚኒክ ራብ ኣጠንቂቑ። ሚስተር ራብ ነዚ መጠንቀቕታት ዝሃበ፣ እታ ሕብረት ብቀዳማይ ሚኒስተር ቦሪስ ጆንሰን ንዝቐረበ እማመ ድሕሪ ምንጻጉ እዩ። ኤውሮጳዊ ሕብረት ነቲ እማመ ክቕበሎ እንተዘየለ ግና፣ ብሪጣንያ ብዘይ ስምምዕ ካብቲ ተወጢኑ ዘሎ ዕለት ጠቕሊላ ክትወጽእ ምዃና እዩ እቲ ብሪጣንያ በዓል ስልጣን ኣፍሊጡ። ቀዳማይ ሚኒስተር ጆንሰን ሃገሩ ብስምምዕ ይኹን ብዘይ ስምምዕ ዝመጽእ 31 ጥቅምቲ ካብቲ ሕብረት ክትወጽእ ምዃና ምሕባሩ ኣይርሳዕን። ይኹን እምበር፣ ብሪጣንያ ብዘይ ስምምዕ እንተወጺኣ ብውሕዱ 30 ቢልዮን ዶላር ቁጠባዊ ክሳራ ከጋጥማ ከም ዝኽእል ክኢላታት ይእምቱ ኣለዉ። ኣብ መንጎ ክልቲኦም ወገናት ንልዕሊ ክልተ ዓመታት ዝቐጸለ ዲፕሎማስያዊ ርክባት ዛጊት ዝኾነ ስምምዕ ክፍረም ከም ዘይተኻእለ ጸብጻባት የረድኡ። በርከስ ክቡራት ተኸታተልቲ ዜና ንምዝዛም ኣርእስታቱ ክደግመልኩም። ኣብ ጢዖ ሓድሽ ህንጻ መጸበዪ ነብሰ ጾራት ተመሪቑ። መራሕቲ ዓበይቲ መካይን ኣብ ምንቅስቓሳቶም ንድሕነት ክቐድሙ መዘኻኸሪ ቀሪቡ። ህንዲ ሰብ ኣልቦ ነፈርቲ ውግእ ኣሜሪካ ንምሽማት ዘውጽኣቶ መደብ ዳግመ ግምት ክትገብረሉ ከም እትኽእል ተሓቢሩ። ብሪጣንያ ብዘይ ስምምዕ ካብ ኤውሮጳዊ ሕብረት ክትወጽእ ከም እትኽእል ኣሚታ። ዜና ተፈጺሙ። ብናይ ሎሚ ረሃድ።